ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ርእሰ ከተማ ጋና ኣክራ ዝካየድ ዘሎ መበል 19 ቻምፒዮን ኣፍሪቃ ረቡዕ 8 ለካቲት መጋረጃ ቀንጢጡ። ኣብዛ መኽፈቲት ውድድር ጋንታታት ናይ ውልቂ ናይ ግዜ ውድድረን ኣካይደን። ኣብ መወዳእታ ሃገራዊት ጋንታ ኣልጀርያ ንዝተመደበላ 36 ኪሎ ሜተር ቀልጢፋ ብምዝዛም ቻምፒዮን ኣፍሪቃ ናይ ጋንታ ናይ ግዜ ውድድር ኮይና። ሃገራዊት ጋንታ ኤርትራ ንኣልጀርያ ተኸቲላ ተዓዋቲት ብሩር መዳልያ ክትከውን እንከላ፣ ሃገራዊት ጋንታ ሩዋንዳ ድማ ሳልሳይ ተርታ ብምሓዝ ነሓስ መዳልያ ተሸሊማ። ቻምፒዮን ኣፍሪቃ ሓሙስ 9 ለካቲት ብናይ ውልቂ ናይ ግዜ ውድድር ቀጺሉ ክውዕል እዩ። ኣብዛ ውድድር ተቐዳደምቲ 36 ኪሎ ሜተር ዝርሕቀት ውድድር ክጓዓዙ እዮም። ኣብዛ ናይ ውልቂ ናይ ግዜ ውድድር ሃገራዊት ጋንታ ኤርትራ ኣብ ናይ ኤሊት ብቻምፒዮን ኣፍሪቃ ዝሓለፈ ዓመት ሄኖክ ሙሉብርሃን እያ ክትሳተፍ። ሄኖክ ሙሉብርሃን ዝሓለፈ ዓመት ኣብ ግብጻዊት ከተማ ሸርም ኣል ሼኽ ኣብ ዝተኻየደት 44.4 ኪሎ ሜተር ዝርሕቀታ ናይ ግዜ ውድድር ንደቡብ ኣፍሪቃዊ ጉስታቭ ባሶን ተኸቲሉ ተዓዋቲ ብሩር መዳልያ ክኸውን ምብቅዑ ዝዝከር እዩ። ኣብ ዝሓለፉ ዓመታት ንናይ ኤሊት ናይ ውልቂ ናይ ግዜ ውድድር ቻምፒዮን ኣፍሪቃ ዝተዓወትሉ ተቐዳደምቲ ምስ እንዕዘብ፣ ካብ 2011 ክሳብ 2013 ኦሎምፒካዊ ዳንኤል ተኽለሃይማኖት ኣከታቲሉ ነዚ ውድድር ሰለስተ ግዜ ተዓዊቱሉ። ኣብ 2015 ኢትዮጵያዊ ጽጋቡ ግርማይ፣ ኣብ 2016 ሞሮካዊ ማሂሲነ ላህሳኒ፣ ኣብ 2017 ሜሮን ተሸመ፣ ኣብ 2018 መኽሰብ ደበሳይ፣ ኣብ 2019 ደቡብ ኣፍሪቃዊ ስቴፋን ዲቦድ፣ ኣብ 2021 ደቡብ ኣፍሪቃዊ ሪያን ጊብሰን፣ ኣብ 2022 ድማ ደቡብ ኣፍሪቃዊ ጉስታቭ ባሶን ቻምፒዮን ኣፍሪቃ ናይ ውልቂ ናይ ግዜ ውድድር ክኾኑ በቒዖም ምንባሮም ዝዝከር እዩ። ጽቡቕ ዕድል ንሄኖክ ሙሉብርሃን። ሎም ዓመት ንመበል 24 ግዜኡ ዝካየድ ዘሎ ውድድር ፍርቂ ማራቶን ምብራቕ ኣፍሪቃ ምስ መበል 33 ዝኽሪ ስርሒት ፈንቅል ተኣሳሲሩ ዓርቢ 10 ለካቲት ካብ ሰዓት 7 ንግሆ ጀሚሩ ኣብ ወደባዊት ከተማ ባጽዕ ከም ዝካየድ ሃገራዊ ፌደሬሽን ኣትሌቲክስ ኤርትራ ትማሊ ኣፍሊጡ። ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ኣብዚ ውድድር ካብ ኤርትራ፣ ኢትዮጵያ፣ ታንዛንያ፣ ኬንያን ኡጋንዳን ዝመጹ ብድምር ልዕሊ 60 ተቐዳደምቲ ክሳተፉ ምዃኖም ድሕሪ ምሕባር፣ ሎሚ ዓመት ፍሉይ ተወዳዳርነት ክረአ ትጽቢት ከም ዘሎ ኣብሪሁ። እዚ ዞባዊ ውድድር ንታሪኻዊ ዝኽሪ ስርሒት ፈንቅል ዝያዳ ድምቀት ከም ዝህቦ ዝሓበረ ኣቶ ኤፍሬም፣ ንዕዉታት ኣትለታት ካብ 3000 ዶላር ክሳብ 500 ዶላር ዝዝርጋሕ ሽልማት ተዳልዩ ከም ዘሎ እውን ሓቢሩ። ኣቶ ኤፍሬም ኣብ መወዳእታ ዕዉታት ናይዚ ውድድር ዘመዝገብዎ ግዜ ኣብቲ ኣብ ሞናኮ ዝርከብ ቤት ጽሕፈት ማሕበር ኣትሌቲክስ ዓለም ከም ዝስነድን ኣብ መጻኢ እዚ ውድድር ንሓፋሽ ብዘሳትፍ መንገዲ ንምክያዱ ይስራሓሉ ከም ዘሎን ኣረዲኡ። ኣብ ሃገራዊ ፌደሬሽን ኣትሌቲክስ ኤርትራ ሓላፊ ቴክኒክ ኣቶ በረኸት መስፍን ብወገኑ፣ እዚ ውድድር 21.9 ኪሎ ሜተር ርሕቀት ከም ዝሽፍንን ሓደ ዙርያ ድማ ኣስታት 10.25 ኪሎ ሜተር ከም ዘጠቓልል ብምግላጽ፣ እቲ ውድድር ብዕዉት ናይ ዳንነት ኣገባብ ንኽዛዘም 25 ዲያኑን ተወሰኽቲ ኣባላት ሕመረት ሃማመተኤን ተዳልዮም ከም ዘለዉ ኣፍሊጡ። ኣቶ በረኸት ብዘይካዚ ምስ ኩነታት ኣየር ከተማ ባጽዕ ኣብ ግምት ኣትዩ፣ ኣብ ነፍሲ ወከፍ 5 ኪሎ ሜተር ንኣትለታት ናይ ማይ ቀረብ ተዳልዩሎም ከም ዘሎን፣ ምሉእ ናይ ሕክምናን ማሳጅን መሳለጢታት እውን ተዋዲዱ ከም ዘሎን ኣብሪሁ። ሃገራዊት ጋንታ ኣትሌቲክስ ኤርትራ ኣብዚ ውድድር ብሸሞንተ ኣትለታት ኩሉ ምድላዋታ ኣጻፊፋ ከም ዘላ ክፍለጥ እንከሎ፣ ካብ ሚኒስትሪ ምክልኻልን ኩለን ዞባታትን ዝመጹ ኣትለታት እውን ክሳተፉ እዮም። ሎሚ ዓመት ኤርትራውያን ኣትለታት ብፍላይ ካብቶም ኣብ ዝተፈላለዩ ኣህጉራዊ ውድድር ብሉጽ ውጽኢት ዘመዝገቡ ኢትዮጵያውያንን ኬንያውያንን ኣትለታት ሓያል ተወዳዳርነት ይጽበዮም ከም ዘሎ ይግመት። ሓላው ልዳትን ሓለቓ ጋንታን ቶተንሃም ሁጎ ሎሪስ ብዘጋጠሞ ናይ ብርኪ ማህረምቲ ካብ ሽዱሽተ ክሳብ ሸሞንተ ሳምንታት ካብ ጸወታታት እታ ጋንታ ክርሕቕ ምዃኑ ተገሊጹ። ሎሪስ ክለቡ ቶተንሃም ብሰንበት ኣብ ልዕሊ ማንቸስተር ሲቲ 1-0 ኣብ ዝተዓወተሉ ግጥም እዩ ናይ ብርኪ መጉዳእቲ ጸይሩ ወጺኡ። ዝሓለፈ ክረምቲ ካብ ሳውዝሃምፕተን ናብ ቶተንሃም ብነጻ መስርሕ ምስግጋር ዝተጸንበረ ፍሬዘር ፎስተር ድማ ኣብ ዝቕጽሉ ግጥማት እታ ጋንታ ንልዳታ ክሕልው ትጽቢት ይግበረሉ። ፎስተር ክለብ ቶተንሃም ኣብ ግጥማት ቦክሲንግ ደይ ኣንጻር ብረንትፎርድ ማዕረ 2-2 ኣብ ዝተፈላለየትሉ ግጥም ጥራይ እዩ ንልዳት እታ ጋንታ ከውሕስ ተመዚዙ። ንሃገራዊት ጋንታ ፈረንሳ ብሓለቓ ጋንታ መሪሑ ኣብ 2018 ዋንጫ ዓለም ዝዓተረ ሎሪስ፣ ዝሓለፈ ወርሒ ካብ ኣህጉራዊ ግጥማት በጃ ኢዱ ከም ዝሰቐለ ምፍላጡ ዝዝከር እዩ። ሎሪስ ኣብዚ ዓመተ ስፖርት ካብ 21 ግጥማት ፕሪምየር ሊግ እንግሊዝ ኣብ ሸውዓተ ግጥማት ልዳቱ ከየድፈረ ከም ዝወጸ ይፍለጥ። ዝቕጽል ዓመት ኣብ ቻምፒዮንስ ሊግ ኤውሮጳ ንምስታፍ ኣብ ሓያል ቅልስ እትርከብ ቶተንሃም ኣብዚ እዋን ኣብ ሓሙሻይ ተርታ ሰሌዳ ፕሪምየር ሊግ እንግሊዝ ተሰሪዓ ኣላ። ምስ ሃገራዊት ጋንታ ፈረንሳ ንዋንጫ ዓለም እናተለማመደ እንከሎ መጉዳእቲ ዘጋጠሞ ኣጥቃዓይ ሌፕዚግ ክሪስቶፈር ንኩንኩ ድሕሪ ክልተ ኣዋርሕ ናብ ልምምድ ተመሊሱ ምህላው ተሓቢሩ። ይኹን እምበር ንኩንኩ ምስ ደቂ ጋንቱ ሓቢሩ ጉያን ፍኹስ ዝበለ ልምምድን እኳ ጀሚሩ እንተሃለወ፣ ሙሉእ ልምምድ ክዛዝም ግን ኣይተፈቕደሉን ዘሎ ብመሰረት ጋዜጣ ለኢኪፕ። ጋንትኡ ሌፕዚግ ዝመጽእ 22 ለካቲት ኣንጻር ማንቸስተር ሲቲ ኣብ እተካይዶ ናይ ቻምፒዮንስ ሊግ ጸወታ ክርከበላ ተተስፍያ ኣላ። ፍርያት ኣካዳሚ ክለብ PSG ዝኾነ ንኩንኩ ዝሓለፈ ዓመት ብሉጽ ተጻዋታይ ቡንደስሊጋ ተባሂሉ ምጽውዑ ይፍለጥ። ብዘርእዮ ዝነበረ ሰሓቢ ምንቅስቓሳት ጻውዒት ዓላሚ ፈረንሳ ዲድየር ዲሻምፕ እኳ እንተረኸበ፣ ኣብ እዋን ልምምድ ብዘጋጠሞ መጉዳእቲ ግና ፋልማይ ዋንጫ ዓለም ካብ ምስታፍ ቦኺሩ እዩ። ንኩንኩ እዛ ወቕቲ ምስ ተዛዘመት ናብታ ብኣግኡ ኣፈሪማቶ ምህላዋ እትግለጽ ዘላ ቸልሲ ክጽንበር እዩ። ቸልሲ ነዚ ተጻዋታይ ንምውናን 62 ሚልዮን ፓውንድ ወይ ድማ 70 ሚልዮን ዩሮ ክትከፍለሉ ከም እትኽእል ይንገር። ናይ ቅድም ዓላሚ ክለብ RB ሌፕዚግ ዶሜኒኮ ተደስኮ ሓድሽ ኣሰልጣኒ ሃገራዊት ጋንታ ቤልጅየም ኮይኑ ተመዚዙ። ነዛ ኤውሮጳዊት ሃገራዊት ጋንታ ሮቤርቶ ማርቲነዝ ይዕልማ ምንባሩ ዝፍለጥ ኮይኑ፣ ድሕሪ ዋንጫ ዓለም ቦትኡ ብምግዳፉ ግና መዝነት ምዕላም ናጻ እዩ ጸኒሑ። ረቡዕ ኣብ ሰዓታት ድሕሪ ቀትሪ ድማ ወዲ 37 ዓመት ተደስኮ ክዕልማ መንበር ተቐቢሉ ኣሎ። ኣሰልጣኒ ቤልጅየም ምዃነይ ዓቢ ክብሪ እዩ ዝበለ ተደስኮ፣ ነዛ ኣብ መሳልል ፊፋ ራብዓይ ደረጃ ዘላ ጋንታ ክሳብ ምዝዛም ዋንጫ ኤውሮጳ 2024 እዩ ክመርሓ። ኣሰልጣኒ ሆላንዳዊት ክለብ PSV ሩድ ቫን ኒስተርሎይ ጋክፖ ክሳብ ክረምቲ ምሳና ብምጽናሕ ኣብ ክረምቲ ናብ ማንቸስተር ዩናይትድ ንምጽንባር ዝተዛረብክዎ ማዕዳ ኣይሰምዖን፣ ብኣንጻሩ ቫን ዳይክ ናብ ሊቨርፑል ንኽጽንበሮ ዝተዛረቦ ሰሚዕዎ ክብል ገሊጹ። ካብ ዜና እዚ ተጻዋታይ ከይወጻና ሓድሽ ዓላሚ ሃገራዊት ጋንታ ሆላንድ ኮይኑ ዘሎ ሮናልድ ኮማን ጋክፖ ናብ ብቕዓት ክምለስ ይቃለሰሉ ዘሎ ምኽንያት ቀልጢፉ ናብ ሊቨርፑል ምጽንባሩ ምዃኑ ገሊጹ። ኣብ ዋንጫ ዓለም ሰለስተ ሸቶታት ብምምዝጋብ ዝደመቐ ጋክፖ ንሊቨርፑል ኣብ ዝተጻወተላ ሽዱሽተ ግጥማት ግና ዛጊት ሸቶ ኣይመዝገበን። በዚ ድማ እዩ ኮማን ደረጃ ሊግ እንግሊዝ ልዕሊ ናይ ሆላንድ እዩ። ብዘይካኡ እዞም ካብ ሆላንድ ዝተሰጋገሩ ኣዝዮም ንኣሽቱ እዮም። ልክዕ ከምቲ ግራቨንበርች ናብ ባየር ሙኒክ ተሰጋጊሩ እሞ ዛጊት ናይ ምጽዋት ዕድል ስኢኑ ዘሎ እዩ። መድረኽ ፕሪምየር ሊግ እንግሊዝ ኣዝዩ ከቢድ እዩ ክብል ዓበይቲ ሊጋት ኤውሮጳ ንንኣሽቱ ሆላንዳውያን ተጻወትቲ ከቢድ ምዃኑ ተዛሪቡ። ኮማን ንኻልኣይ ግዜኡ መዝነት ሆላንድ ተቐቢሉ ዘሎ። ፕረዚደንት ክለብ ናፖሊ ኣውሬልዮ ዲ ሎረንተስ ጋንትኡ ንኣጥቃዓያ ቪክቶር ኦሲሜን ከም ዘይትሸጦ ሓቢሩ። ኣብዚ እዋን ብሉጽ ብቕዓት ዘርኢ ዘሎ ናይጀርያዊ ኦሲሜን ኣብ ራዳር ማንቸስተር ዩናይትድ ኣትዩ ምህላው ክግለጽ ቀንዩ። እዛ እንግሊዛዊት ክለብ ዝመጽእ ክረምቲ 107 ሚልዮን ፓውንድ ሰሊዓ ከተፈርሞ መስርሓ ጀሚራ ከም ዘላ እዩ ዝግለጽ ብመሰረት ጸብጻባት። እዛ ጋንታ ብተደጋጋሚ መስበርቲ ኣንቶኒ ማርሻልን ከምኡውን ብልቓሕ ካብ በርንለይ ኣምጺኣቶ ዘላ ዌገሮስት ድማ ድሕሪ ምዝዛም እዛ ወቕቲ ናብ ቀዋሚት ጋንቱ ስለ ዝምለስ እያ ንኦሲሜን ንምፍራም ሓሲባ ዘላ። ብዘይካዚ ቸልሲ እውን ኣብዚ ውድድር ክትኣቱ ከም እትኽእል እዩ ዝእመት። ቸልሲ ኣብዚ እዋን ብብቕዓት ኣቡሚያንግ ስለ ዘይዓገበት ንካይ ሃቨርትዝ ናይ ሓሶት ቁጽሪ 9 ገይራ ተጻወቶ ዘላ። ይኹን እምበር ፕረዚደንት ናፖሊ ዲ ሎረንተስ ኦሲሜን ከም ዘይሽየጥ ክነግረኩም ይኽእል እየ። ተጻወትተይ ይድለዩ እኳ እንተሃለዉ ዝኾነ ክሸየጥ ግን ኣይደልን እየ። ከም ጋንታ ከኣ ዝኾነ ዕዳ የብልናን ክብል ዋላ እኳ ብዕዳ ተገዲዶም ከይሸጥዎ ዝኾነ ዕዳ ከም ዘይብሎም ተዛሪቦም። ኣብ 2020 ካብ ሊለ ብ62.4 ሚልዮን ፓውንድ ናብዛ ኢጣልያዊት ክለብ ዝተጸንበረ ኦሲምሄን ኣብዚ እዋን ወሳኒ ተጻዋታይ ኮይኑ ምህላው ተንተንቲ ይገልጹ። እዚ ናይጀርያዊ ኣብ 17 ናይ ሲሪ ኣ ግጥማት ክስለፍ እንከሎ 16 ሸቶታት ብምምዝጋብ ዝለዓለ ኣመዝጋቢ ሸቶ ኮይኑ ይመርሕ ኣሎ። ክለብ ናፖሊ ድማ ድሕሪ 1990 ንፈለማ ግዜ ዋንጫ ሲሪ ኣ ንምልዓል ካልኣይቲ ንዘላ ኢንተር ሚላን ብ13 ነጥቢ መሪሓ ኣብ ምግስጋስ ትርከብ። ብሓፈሻ ናብ ናፖሊ ካብ ዝጽንበር ሳልሳይ ዓመቱ መሊኡ ዝርከብ ኦሲምሄን ክሳብ ሕጂ 83 ግጥማት ከሰላስል እንከሎ 45 ሸቶታት ኣመዝጊቡ ይርከብ። ምስዛ ጋንታ ዝኣተዎ ውዕል ኣብ 2025 ዘብቅዕ እኳ እንተኾነ ዛጊት ግን ንምንዋሕ ዝተወስደ ስጉምቲ የለን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።